እግዚኣብሔር ይመስገን። ሎም መዓልቲ ድማ ካብቲ ዝሓለፈ ደው ዝበልናዮ ኣብ ግብሪ ሃዋርያት ኢና ዘለና። ቀዳማይ ምዕራፍ ካብ 1 ስጋዕ 12 ዘሎ ከንብቦ እየ እሞ፣ ድሕሪኡ ናብቲ ደው ዝበልናሉ ዝሓለፈ ብዛዕባ ሓይሊ መንፈስ ቅዱስ ኣባኻትኩም ክሳዕ ዝወርድ ካብ የሩሳሌም ኣይትውፅኡ ዝብል ቃል ኢና ርኢና። ብዛዕባ እቲ ሓይሊ መንፈስ ቅዱስ ከመይ ከም ዝኾነ፣ ኣባና እውን ከመይ ከም ዝሰርሕ ርኢና። እቲ ምጥማቕ ብመንፈስ ቅዱስ፣ ምምላእ ብመንፈስ ቅዱስ፣ እቲ ምጥማቕ መንፈስ ቅዱስ ሓደ ግዜ ክኸውን ከሎ፣ ምምላእ መንፈስ ቅዱስ ግን ደጋጊምካ ብቐጻሊ ዝግበር ከም ዝኾነ ተዘራሪብና ነርና ማለት እዩ። ኣምላኽ ይመስገን። ነቲ ቃል ኣብ ግብሪ ሃዋርያት ዘሎ ንሪኦ ዘለና ከነንብቦ እሞ ድሕሪኡ ናብቲ ትምህርትና ክንከይድ ካብታ በጺሕናላ ዘለና ክንቅጽል ኢና። ሉቃስ ክጽሕፍ ከሎ እቲ ናይ ግብሪ ሃዋርያት ከምዚ ኢሉ ጽሒፍዎ ኣሎ፣ "ኦ ቴዎፍሎስ፣ ብዛዕባ እቲ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ብድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ። ምሳታቶም ብሓንሳእ ከሎ ኸኣ፣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩምዎ ተስፋ ኣቦ ተጸበዩ" ኢሉ ካብ የሩሳሌም ከይወጹ ኣዘዞም። ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ?" ኢሎም ሓተትዎ። ንሱ ኸኣ፣ "ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ መሰኻክር ክትኮኑኒ ኢኹም" በሎም። እዚ ምስ በለ ድማ እናረኣይዎ ዓረገ፣ ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ፣ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ "ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኤኹምዎ ከምኡ ገይሩ ኸኣ ክመጽእ እዩ" በልዎም። ሽዑ ደብረ ዘይቲ ካብ ዝበሃል፣ ንየሩሳሌም ከኣ መገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ ይብለና። ክብሪ ንኣምላኽ ይኹን። ኣብዚ ክፍሊ እዚ ዝሓለፈ ዝረኣናዮ ማለት እዩ። ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና፣ ጥቕሲ 4ን 5ን፣ ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ከም ዝኣዘዞም ንዓኣ ኢና ንሪኣ ዘለና። ጥቕሲ 8 ድማ ምስኣ ትኸይድ እያ ማለት እዩ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ዝብል ብዛዕባ እቲ ክንሪኦ ኢና ኢልና ዝሃብናዮ ሓይሊ ዝብል ኣርእስቲ ኣብ ትሕቲኡ ኢና ንዘራረበሎም ዘለና። እዘን ጥቕስታት እየን። ድሕሪኡ እቲ ዝቕጽል ምስጢር ዝብል ክንዘራረበሉ ኢና ዝበልናዮ ኸኣ ኣብ ጥቕሲ 6 ዘሎ፣ ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ?" ኢሎም ሓተትዎ። እንታይ ይዛረቡ ከም ዘለዉ ኣዚና ክንፈልጦን ከነስተውዕሎን ዝግብኣና ምስጢር ዝኾነ ነገር እዮም ዝዛረቡ ዘለዉ። ኣብቲ ሓይሊ ክንዛረብ ከለና፣ ሃዋርያት ምስናይቲ ኩሉ ዝረኸብዎ ትምህርትን ዝረኸብዎ መርትዖታትን ወፂኦም ንወንጌል ክሰብኩ ድላይን ፍልጠትን እኳ እንተለዎም፣ በይኖም ከይዶም ከስልጥዎ ከም ዘይክእሉ ብሓይሎም ኣብቲ ናቶም ሓይሊ እቲ ናይ ወንጌል ዕዮ፣ እቲ ናይ ወንጌል በርደን ተሸኪሞም ክሳዕ ወሰን ምድሪ ከብጽሕዎ ኣብኣቶም ተኽእሎ ከም ዘየሎ ጎይታ ፈሊጡ። በቲ ናቱ ተመክሮ እውን ኣገልግሎቱ ክጅምር ከሎ ጎይታ ፍጹም ሰብ ፍጹም ኣምላኽ ስለ ዝኾነ በቲ ፍጹም ሰብነቱ ነቲ ዕዮ ኣምላኽ ክዓዮ ከም ዘይክእል ከምቲ ቃል ኣምላኽ ዝብሎ እግዚኣብሔር ቀቢኡኒ እዩ፣ ንእሱራት ምፍታሕ፣ ንድኻታት ወንጌል ክነግር፣ ንሕሙማት ፈውሲ ክገብር እግዚኣብሔር ቀቢኡኒ ኢሉ ብነቢ ኢሳይያስ ከም እተነግረ ምእንቲ ክፍጸም ጎይታናን መድሓኒናን የሱስ ክርስቶስ ኣብ ዮርዳኖስ ክጥመቕ ከሎ ሰማያት ተኸፊቱ መንፈስ ቅዱስ ከኣ ከም ኣርኣያ ርግቢ ኮይኑ ኣብኡ ከም ዝወረደ እሞ ሓይሊ ከም ዝለበሰ ጎይታናን መድሓኒናን የሱስ ክርስቶስ ብሓይሊ ተመሊኡ ከኣ ን3 ዓመትን ፈረቓን እቲ ኣገልግሎቱ ኩሉ ከም ዝገበረ ይነግረና። ስለዚ ጎይታ ኢየሱስ ንኣገልግሎቱ ክፍጽም ሓይሊ መንፈስ ቅዱስ ክለብስ ካብ ኣድለዮ፣ እቶም ሃዋርያት ድማ እቲ እተዋህቦም ሓላፍነት ኣገልግሎት ክፍጽሙ ሓይሊ መንፈስ ቅዱስ ክለብሱ ናይ ግድን እዩ ነይሩ። ምኽንያቱ ብሓይሎም፣ ብኽእለቶም፣ ብምስትውዓሎም ክገብርዎ ኣይክእሉን እዮም። ብርግጽ ናይ የሱስ ክርስቶስ ትንሳኤ ብዓይኖም ርእዮሞ እዮም። ዘደናግር ብዘይብሉ ተገሊጹሎም እዩ። እቲ ትምህርቲ ብምሉኡ ከኣ 3 ዓመትን ፈረቓን ከኣ ጎይታናን መድሓኒናን የሱስ ክርስቶስ ከኣ እቲ ትምህርቲ ከመይ ክምህርዎ ከም ዘለዎም ኣሰልጢንዎም እዩ፣ ኣዕጢቕዎም እዩ፣ ተዓጢቖም እዮም። ሕጂ ብትምህርቲ ተዓጢቖም እዮም፣ ብስልጠና ተዓጢቖም እዮም። እቲ ኤቪደንስ ድማ ኣሉ ክብልዎ ዘይክእል ድማ ክምስክርዎ ዝኽእሉ ከኣ ተዋሂብዎም እዩ። ንሱ ጥራይ ግና እኹል ከም ዘይኮነ ጎይታ ስለ ዝተረድአ፣ ሓይሊ ክሳዕ እትቕበሉ ካብ የሩሳሌም እንታይ ከይትገብሩ፣ ከይትወጹ ኢሉ ኣዚዝዎም ከም ዝኸደ፣ ሓይሊ ከም ዘድልዮም ተዛሪቡ ከም ዝኸደ እሞ፣ እቲ ዝበሎም ከኣ ድሕሪ ዕርገቱ ኣብ 10 መዓልቲ ብሓንሳእ ተኣኪቦም ከለዉ እናጸለዩ ከለዉ፣ መንፈስ ቅዱስ ልክዕ እታ ዝወረደላ መዓልቲ ሽዓ እያ ቤተ ክርስቲያን ተጀሚራ። ምላድ ቤተ ክርስቲያን ልክዕ ምስ ናይ መንፈስ ቅዱስ ምውራድ ከም ዝኾነ ኢና እንኣምን ማለት እዩ። ኣብቲ ዳሕራይ ግዜ መንፈሰይ ኣብ ልዕሊ ኩሉ ስጋ ከፍስሶ እየ ዝበሎ ቃል፣ እቲ ትንቢታዊ ቃል ክፍጸም ከሎ፣ 120 ዝኣኽሉ ተኣኪቦም ከለዉ፣ እታ ቦታ ብንፋስን ብህቦብላን ብምንቅጥቃጥ ምድርን ብተመቓቐለ ሓውን ነቀይ ነቀይ ክሳዕ ትብል ካብ ክብሪ ኣምላኽ ተላዕለ። ብምሉኦም ከኣ ሓዊ መንፈስ ቅዱስ ኣብ ርእሲኦም ክወርድ ከሎ ብድረአ፣ በዚ ዓይኒ ስጋዊ ዓይኒ ብድረአ መንገዲ፣ ብፍሉይ መገዲ ከም ተቐበሉ፣ መንፈስ ቅዱስ ከም ተመልኡ፣ ብዝተፈላለዩ ቋንቋታት ከኣ ክጽልዩ፣ ክዛረቡ ከም ዝጀመሩ፣ ካብታ ሰዓት እቲኣ ኣትሒዞም ከኣ ወጺኦም መንግስቲ ኣምላኽ ክሳዕ ወሰን ምድሪ ከም ዝሰበኹ እቲ ቃል ኣምላኽ ይነግረና። ስለዚ ሓይሊ መንፈስ ቅዱስ፣ ብዘይ ሓይሊ መንፈስ ቅዱስ፣ ብዘይ ምልኣት መንፈስ ቅዱስ፣ ብዘይ ጥምቀት መንፈስ ቅዱስ ገለ ክንገብር ከም ዘይንኽእል ኢና ርኢና ማለት እዩ። እዚ ሓይሊ መንፈስ ቅዱስ ኢልናዮ ዘለና ቀሊል ነገር ከም ዘይኮነ ኣብቲ ናይ ግሪኽ እንታይ ከም ዝብልዎ ኢና ርኢና። ዱናሚስ እዮም ዝብልዎ ኢልና። ከምዚ ብዙሕ ዘይተኣደነ ሓይሊ፣ እቲ ሓይሊ ክንሓስቦ ከለና ብዛዕባ ሓይሊ መንፈስ ቅዱስ በዚ ናህና ናይ ደቂ ሰባት ኣእምሮ ተቖጺሩ ክንድዚ ሓይሊ ኣሎ። ብናይ ሆርስ ፓወር ድዩ ዝበሃል ሓይሊ ክምዘን ከሎ፣ ብዝኾነ ይኹን ዓይነት መዐቀኒ ክንዕቅኖ ዘይንኽእል እዩ። ክንግምቶ እንተኾይንና ሓይሊ እግዚኣብሔርሲ ነዛ ዓለም ብምልእታ ተንጠልጢላ ከምዚ ኢላ ክትከይድ፣ ናይ ግራቪቲ ሓይሊ ንኹሎም ከዋኽብትን ወርሕን ጸሓይን ብምሉኡ ርኢናሲ ንኹሉ ጼርዎ ዘሎ ሓይሊ፣ ሓይሊ ኣምላኽ እዩ ጼርዎ ዘሎ ማለት እዩ። ሓይሊ ኣምላኽ ክሳዕ ክንድዚ ክገብር ዝኽእል፣ ንዘየሎ ናብ ህልዊ ከምጽኦ ዝኽእል ሓይሊ ኢና ንዛረብ ዘለና ማለት እዩ። ሓይሊ መንፈስ ቅዱስ ክትምልኡ ክበሃል ከሎ፣ ሓይሊ መንፈስ ቅዱስ ክንምላእ ክንብል ከለናሲ፣ እቲ ሓይሊ መንፈስ ቅዱስ ብናይ ኣእምሮ ሰብ ንምዉት ከተንስእ ዝኽእል፣ ንሕሙም ከሕዊ ዝኽእል፣ ንዘይነበረ ናብ ህልዊ ከምጽእ ዝኽእል፣ ነገራት ክገላብጥ ዝኽእል ሓይሊ ምዃኑ፣ ዓቢ ሓይሊ ምዃኑ ንሓዞ። በዚ ዓቢ ሓይሊ እዚ እዮም ሃዋርያት ነቲ ወንጌል እናኸዱ፣ ተኣምራት እናገበሩ፣ ነቲ ቃል ኣምላኽ ብሓይሊ እናሰበኹ፣ ሓንካሳትን ድኑሳትን እናሕወዩ፣ ኣጋንንቲ ካብ ሰባት እናውጽኡ፣ ወንጌል መንግስቲ ኣምላኽ ብሓይሊ እናሰበኹ፣ ደጌታት ሲኦል ዘይሕይልዋ መንግስቲ እናኸደት፣ ኣብቲ ደጌታት ናይ ሲኦል፣ ኣፍ ደገ ናይ ሲኦል እናኸደት እናመንዘዐት፣ ክሳዕ እዛ ሰዓት እዚኣ ን2000 ዓመት ብሓይሊ እናኸደት ተገልግል ዘላ ቤተ ክርስቲያን ብሓይሊ መንፈስ ቅዱስ እዩ። ስለዚ ብዘይ ሓይሊ መንፈስ ቅዱስ ቤተ ክርስቲያን ሓንቲ ክትገብር ኣይትኽእልን እያ። ስለዚ ኢና ኩሉ ግዜ ኣባ፣ ኣባ፣ ንዓ መንፈስ ቅዱስ ምጻእ ኣብ ማእከልና፣ ግብርኻ ግበር፣ እቲ እተኣመመ ፍቓድ ኣምላኽ ፈጽም እናበልና ለይትን መዓልትን እንጽሊ፣ ኣባ፣ ኣባ ኢልና እንጽውዓሉ መንፈስ ውልድነት እውን ዝሃበና፣ ኩሉ ግዜ እቲ መንፈስ ቅዱስ እናመጸ ንሰባት ካብ ሓጢኣቶም እናረትዐ ክውለዱ ካብ መንፈስ ቅዱስ እናገበረ፣ ኣብ ቤት እግዚኣብሔር ክትከሉ እናገበረ፣ ናይ ኣምላኽ መንግስቲ ክወርሱ እናገበረ ዝዓዪ ዘሎ መንፈስ ቅዱስ ሕጂ እውን የድልየና እዩ ማለት እዩ። ኣምላኽ ይመስገን። ስለዚ ኣብ ዝሓለፈ እንታይ ኢልና ነርና? ብዘይ መንፈስ ቅዱስ ክርስትና ዝበሃል ብሱር እውን የለን። ኣብ ሮሜ ምዕራፍ 8 ከምኡ ኢሉና ኣሎ። ጥቕሲ 9፣ መንፈስ ቅዱስ፣ እቲ መንፈስ ወዱ ዘይብሉሲ ናቱ ኣይኮነን ኢሉ ኣርባዕተ ነጥቢ ገይሩሉ። እቲ መንፈስ ቅዱስ ዘይብሉ ናይ መን ኣይኮነን? ናይ ክርስቶስ ኣይኮነን። ናይ ክርስቶስ እንድሕር ዘይኮይኑ ኸዓ ክርስትያን ኣይኮነን። እቲ መንፈስ ቅዱስ ዘለዎ ግና ናቱ እዩ ኢሉና ኣሎ። ስለዚ ብዘይ መንፈስ ቅዱስ ክርስትያን ዝበሃል ከም ዘየለ ክንሕዞ ይደሊ። ብዘይ ሓይሊ መንፈስ ቅዱስ ቅድስና ዘለዎ ህይወት ምንባር ኣይከኣልን እዩ። ብዘይ ሓይሊ መንፈስ ቅዱስ ብቑዕ ምስክር ናይ ኣምላኽ ክትከውን ከቢድ እዩ። ብዘይ ሓይሊ መንፈስ ቅዱስ ናብ ምስሊ ኣርኣያ ክርስቶስ የሱስ እናተለወጥካ ክትከይድ ኣይትኽእልን ኢኻ። ስለዚ ንኽንድሕን መንፈስ ቅዱስ ከም ዘድልየና፣ ንህይወት ክርስትና ክንነብሮ ሓይሊ መንፈስ ቅዱስ የድልየና፣ ምስክር ኣምላኽ ክንከውን ሓይሊ መንፈስ ቅዱስ የድልየና፣ ዕለት ዕለት ክንልወጥ ምልኣት መንፈስ ቅዱስ የድልየና፣ ከም ፍቓድ ኣምላኽ ጌርና ክንጽሊ ሓይሊ መንፈስ ቅዱስ የድልየና፣ ናይ ክርስትና ጉያና ብዓወት ክንዛዝሞ ምልኣት መንፈስ ቅዱስ የድልየና። ብዘይ ምልኣት መንፈስ ቅዱስ ንሕና ኣመንቲ ሓንቲ እኳ ክንገብር፣ ሓንቲ ኸኣ ክንከውን ከም ዘይንኽእል ቃል ኣምላኽ ኣዳዕዲዑ ብግሁድ ነጊሩና ኣሎ ማለት እዩ። ኣምላኽ ይመስገን። ነዚ ቃል እዚ ክንሪኦ እንተደሊና፣ ኣብ 2ይ ቆሮንቶስ 3ይ ምዕራፍ ጥቕሲ 18፣ ከም ካብ መንፈስ ጎይታ ኢና ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ ንልወጥ፣ ካብ መንፈስ ጎይታ ከም እንልወጥ ነጊሩና ኣሎ። ኣብ ሮሜ 8 ካብ 9 ጀሚርና ስጋዕ 17 እንተንቢብናዮ፣ ስራሕ ናይ መንፈስ ቅዱስ ኣብ ህይወትና እንታይ ከም ዝኾነ ኣብኡ ይነግረና። ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተሃልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹምን እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ክሳዕ ትንሳኤ ምዉታት፣ ክሳዕ ዕርገት፣ ክሳዕ ህይወትና ናይ መወዳእታ ዝኸውንሲ፣ መንፈስ ቅዱስ ኣብቲ መወዳእታ እውን ነዚ ስጋና ንናይ ክርስቶስ ስጋ ክመስል ዝልውጦስ መንፈስ ቅዱስ እዩ ኢልና ኣሎ። ካብ መጀመርያ ክሳዕ መወዳእታ ናይ ህይወት ክርስትናና ታሪኽ ዝዓዮን ዝሰርሖን መንፈስ ቅዱስ እዩ። ርስሓት ወይስ ዕጣር ዘይብላ ዝገብራ ነታ ማሕበር መንፈስ ቅዱስ፣ ነታ ማሕበር ክርስቶስ መንፈስ ቅዱስ እዩ። መንፈስ ቅዱስ እዩ ብኹሉ ነገር ዘወቅባ። ኩሕሊ ዝኹሕላ እትርእየሉ መንፈሳዊ ዒንታ ዝኸፍተላ መንፈስ ቅዱስ እዩ። ዘጸብቓ ንቤተ ክርስቲያን መንፈስ ቅዱስ እዩ። ክትጽሊ ኣብ ጸሎት ዘንበርክኻ መንፈስ ቅዱስ እዩ። ራእይ ዝህባ፣ ቪዥን ዝህባ፣ ከተምልኾ ብቅድስናን ብጽድቅን ብሓቅን ከተምልኾ ዝገብራ ንማሕበር ክርስቶስ መንፈስ ቅዱስ እዩ። ብዘይ መንፈስ ቅዱስ ሓንቲ ክንገብር ከም ዘይንኽእል ቃል እግዚኣብሔር ኣምላኽ ይነግረና። እምበኣርስ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ ተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕዱ ኣይኮናን። 14ን 15ን ጥቕሲ 8ይ ምዕራፍ። ንስኻትኩምሲ ነቲ ብኡ ጌርና ኣባ፣ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ካብ ኮንና ኸኣ እቲ መንፈስ ከም ዝኾንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ኸኣ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡ ክንከብር ኢና። ኢሉ ኣብ ሮሜ 8ይ ምዕራፍ ይነግረና። ውርድ ኢልና ጥቕሲ 26 ምስ ከድና፣ መንፈስ ድማ ከምኡ ንድኻምና ይድግፎ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እንታይ ምዃኑ ይፈልጦ እዩ። ልቢ ዝምርምር መንፈስ ቅዱስ፣ እቲ ሓሳብ ኣምላኽ ዝፈልጥ መንፈስ ቅዱስ ኣባና ሓዲሩስ ከም ፍቓድ ኣምላኽ ገይሩ ክንልምን ይገብረና እዩ ኢሉ። ኣብ ቀዳማይ ቆሮንጦስ 2ይ ምዕራፍ ከኣ ብሰፊሑ ገሊጽዎ ኣሎ። እቲ መንፈስ እግዚኣብሔር እንታይ ከም ዝገብር ኣብ ህይወትና። ኣብ 2ይ ምዕራፍ ቀዳማይ ቆሮንጦስ ጥቕሲ 11ን 12ን ክንርኢ ከለና፣ እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ? ከምኡውን መንፈስ ኣምላኽ እንተዘይኮይኑስ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ናይ ኣምላኽ ሓሳብ ክንፈልጦ በዚ ኣእምሮ እዚ ከም ዘይንኽእል ይነግረና። እቲ መንፈስ ግን ሓሳብ ኣምላኽ ስለ ዝፈልጥሲ፣ ናይ ኣምላኽ ሓሳብ ንኣና ይገልጸልና ኣባና ኮይኑ ኢሉ እቲ ቃል ኣምላኽ ይነግረና። ሓደ ግዜ ጎይታናን መድሓኒናን የሱስ ክርስቶስ ነቶም ደቂ መዛሙርቱ፣ "ሕጂ ዝነግረኩም ነገር እንተነጊረኩምሲ ፈጺሙ ሓንጎልኩም ክትኮስ" ኢሎም። "ኣይትኽእልዎን ኢኹም፣ ኣይትጸርዎ። ናይ ምድሪ ነጊረኩም እኳ ኮንፊውዝ ኮይንኩም፣ ምርዳእ ኣብይኩም። ናይ ሰማይ ነገር ተነጊረኩም እሞ ኣይትጸርዎን ኢኹም። ሓደ መዓልቲ ግን መንፈስ ቅዱስ ኣባኻትኩም ምስ ዝመጽእ ግና እቲ ናይ ላዕሊ ነገር እውን ክርድኣኩም እዩ።" እቲ መንፈስ ኣባና ምስ መጸ ግና እቲ ናይ ላዕሊ ነገር፣ ናይ ኣምላኽ ነገር እናረዳኣና፣ ንዓለም ዕሽነት ዝኾነ ነገር ንዓና ግን ቁልጭ ኢሉ በሪሁ ተኾሊዑ ይረኣየና። ጽሉላት ገይሮም ክሓስቡና ከለውሲ ንሕና ግና ዝፈለጥናዮ ነገር ኣለና። ዝተጋገና ክመስሎም ከሎስ ንሕና ግን ዝሓዝናዮ ሓቂ ኣሎና። ጳውሎስ ከምኡ ኢሉ ቆሮንቶስ ተዛሪቡ ኣሎ ኣብ 2ይ ቆሮንቶስ። ስለዚ ሰባት ናይ ድኹማት ክብልዎ ከለውስ ንሕና ግን ፈሊጥናዮ ኣለና። ናይ ደንቆሮታት፣ ናይ ዘይተማሃሩ፣ ትምህርቲ ናይ ዘይፈትዉ፣ ስራሕ ናይ ዘይፈትዉ ገይሮም ዝወስድዎ ንክርስትና ብዙሓት እዮም። ምኽንያቱ ንዓኣቶም ዕሽነት እዩ። ንዓና እተገልጸ ነገር ግን ኣሎ። ስራሕ ንፈቱ። ከምቲ ዝብልዎ ደንቆሮታት እውን ኣይኮንናን። ኣብ ትምህርቲ ከድናሲ ልዕል ዝበለ ጸብለል ዝበለ ነጥቢ ከነምጽእ ከም እንኽእል ብብዙሕ መገዲ ተራእዩ ኣሎ። ገለ መኸዲ ቦታ ስለ ዝሰኣንና ኣይኮንናን ኣብ ቤት ኣምላኽ ንመጽእ ማለት እዩ። ወይ ዝግበር ስለ ዝወሓደና ኣይኮንናን ኣብ ቤት ኣምላኽ ንመጽእ። መንፈስ ቅዱስ ግና ንዓና ዝገለጾ ነገር ስለ ዘሎ፣ ዝገለጸልና ኣምላኽ ሓደ ነገር ኣሎ። ዘብርሃልና ነገር ኣሎ። ንዓለም ዕሽነት ዝኾነ ንዓና ግን ተራእየና ነገር ኣሎ። ኣዒንትና ዝኸፈተልና ጎይታ ስለ ዘሎ እዩ። ምስ ቀልብና ኢና ዘለና፣ ኣይዓበድናን። ስለዚ ብሓቂ እቲ መንፈስ ኣምላኽ ከም ዝብለና ዘሎ፣ እቲ ኣብ ኣምላኽ ዘሎ ዝፈልጥ መንፈስ ቅዱስ ጥራይ ስለ ዝኾነ፣ እቲ መንፈስ ቅዱስ ከ ኣባና ኮይኑ እቲ ናይ ኣምላኽ ነገር ስለ ዘረኣየናን ዝገለጸልናንሲ ኣበይ እሞ ክንከይድ? ንዕኡ ጥራይ ንስዕቦ። ንሱ ጥራይ ንገብር፣ ንሱ ዝበሎ ንኣምን። ዋላ ዓያሹ እንተተቖጸርናስ ንቆጸር ንብል። ምኽንያቱ ዝፈለጥናዮ ሓቅን ተረዳእናዮን ነገር ስለ ዘሎ እዩ ማለት እዩ። ኣምላኽ ይመስገን። ስለዚ መንፈስ ቅዱስ ኣብ ኣምላኽ ዘሎስ ገሊጹ ይነግረና እዩ፣ የፍልጠና እዩ ኢሉ ይነግረና። ስለዚ መንፈስ ቅዱስ ኣባና ዘለዎ ስራሕ ዘይተኣደነ ብዙሕ ስራሕ እዩ ኣብ ህይወትና ዝሰርሕ። እሞ ኩሉ ግዜ ንመንፈስ ቅዱስ ነኽብሮ። ኩሉ ግዜ ንመንፈስ ቅዱስ ኣብ ህይወትና ንዓድሞ። ንመንፈስ ቅዱስ ኣይነጉህዮ። ንሓዊ መንፈስ ቅዱስ ካብ ህይወትና ኣይነጥፍኣዮ። ንመንፈስ ቅዱስ ዕድልን ግዜን ኣብ ህይወትና ንሃቦ ክዓይ ምእንቲ። ሓደ ዓቢ ሕቶ ክንሓትት ኢና ሎሚ። እዚ ትምህርቲ እዚ ብዙሓት ተዛረብሉ እዩ፣ ብዙሕ ዓይነት እዩ ዘሎ። መንፈስ ቅዱስ ካብ ኣመንቲ ክርሕቕ ዶ ይኽእል እዩ ዝብል ሕቶ። ብዘይ መንፈስ ቅዱስ ገለ ክንገብር ኣይንኽእል ኢና ኢልና ወዲእና ኣለና። ስለዚ መንፈስ ቅዱስ ክመጽእ ከሎ ከም ናይ ብሉይ ኪዳን ኣይኮነን። ኣብ ብሉይ ኪዳንን ኣብ ሓድሽ ኪዳንን ናይ መንፈስ ቅዱስ ነገር ርኢናዮ ኣለና። መንፈስ ቅዱስ ኣብ ሓድሽ ኪዳን ክሓድር ይመጽእ እዩ፣ ክቕመጥ ይመጽእ እዩ። በጺሑና ክኸይድ ጋሻ ኣይኮነን። ጋሻ እንድሕር ርኢና ኣብ ገዛና ክመጽእ ከሎ ጋሻ እዩ። ንኽንደይ ግዜ ይመጽእ? እንተወሰነ። ኣብ መወዳእታ ደሓን ኩኑ ኢሉና ገዲፉና እዩ ዝኸይድ ጋሻ። ዋላ እንተፍቀርናዮ እንተፈተናዮ፣ ዋላ እንተፍቀረና እንተፈተወና፣ ገዝኡ ይኮነን፣ ምሳና ኣይነብርን እዩ፣ ገዛ ኣለዎ። ስለዚ በፂሑና ምሳና ተፃዊቱ ተዘናጊዑ ምስ ወድአ በል ከይደ ኣለኹ ይብለና ይኸይድ፣ ገዲፍና ይኸይድ። እና ጓሃና ይኸይድ ማለት እዩ፣ እናናፈቕናዮ ይኸይድ። መንፈስ ቅዱስ ግን ከምኡ ይኮነን። ሕጂ መፂኡ ኣሎ። ምስ መፀ ከም ጋሻ ኮይኑ ይኮነን ኣብ ቤትና ኣትዩ ዘሎ፣ ክነብር እዩ ኣትዩ፣ ምሳና ክኸውን እዩ ኣትዩ፣ ክቕመጥ እዩ ኣትዩ፣ ክኸይድ ኢሉ ሓሲቡ ይፈልጥን እዩ። ኣብ ህይወትና ምስ መፀ መንፈስ ቅዱስ ገዲፉና ክኸይድ ሓሳብ የብሉን። ኣብ ሓድሽ ኪዳን እቲ ፍሉይ ነገር ዝገብሮ ካብ ብሉይ ኪዳን መንፈሱ ኣባና ክሓድር፣ መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ዝበለ ጎይታ፣ እቲ መዓልቲ ኣኺሉ ንሕና ኣብ ዝበልናዮ ዘይኮነ፣ ንሕና ኣብ ዝደለናዮ ዘይኮነስ ብፍቓድ ኣምላኽ ንዝኣምኑ ዘበሉ ኩሎም፣ እግዚኣብሔር ዝኣምንዎ ንጎይታና ዝተቐበልዎ ዘበሉ መንፈስ እግዚኣብሔር ኣብኣቶም ክሓድር ክነብር ከይገድፎም፣ ኩሉ ግዜ ከይገድፎም፣ ከይገድፎም ምስኦም ክነብር ሲ እግዚኣብሔር ብኪዳን ኣፅኒዕዎ እዩ ማለት እዩ። መንፈስ ቅዱስ ምሳይ ኣሎ፣ ዝገበርኩ እንተገበርኩ ዝኾነ እንተኾነ ገለስ ገዲፍንስ ብር ኢሉ ኣይከይድን እዩ። ኩሉ ግዜ ንዘላለም ምሳይ እዩ። ምስ ነፍሲ ወከፍና እዩ። ካባና ክኸይድ ኢሉ ይኮነን መፂኡ ብህይወትና ማለት እዩ። ክነብር፣ ክሓድር፣ ክቕመጥ፣ ክሳዕ ዕለተ ሞትና ምሳና ክነብር፣ እንተተለወጥና ምጽኣት ጎይታ እንተኾነ ኸዓ ህይወትናን ስጋናን ለዊጡ ኸዓ ከም መርዓት ሰሪሑ ኸዓ ከምቲ ኣቦ ንውላዱ ንጓሉ መርዓት ገይሩ ናብ መርዓዊኣ ዘረክባ እሞ እህበካ ኣለኹ ዝብሎ መንፈስ ቅዱስ ከዓ ንቤተ ክርስቲያን ሸሊመያ፣ ኩሉ ሽልማት ሂበያ፣ ኩሉ ኣጸቢቐያ። ሕጂ ኣኺሉ እቲ ግዜ መርዓ በጺሑ፣ መርዓትካ ውሰድ ኢሉ መንፈስ ቅዱስ ሒዙ ነታ መርዓቱ ንክርስቶስ ነቲ መርዓዊ እንሀትልካ ኢሉ ኸረክቦ እዩ። ክሳዕ እታ ሸዓ መዓልቲ ግን መንፈስ ቅዱስ ኣብዚ ኮይኑ ኣብ ቤተ ክርስቲያን ክዓይን ክሰርሕን እዩ ማለት እዩ። ኣይከይድን እዩ። ኣሜን፣ ኣሜን። ሕጂ እቲ ሕቶ ዝኸደሉ ግዜ ግን ኣሎ። ካብ ግለሰባት ማለት እዩ። ካብ ብምልእታ ማሕበር ብሓደ ግዜ ከይድን እዩ። ካብ ግለሰባት ግን ክኸይድ ይኽእል እዩ። ስለዚ መንፈስ ቅዱስ ከም ዝኸይድ ዝምስክሩ ጽሑፋት ኣብ ቃል ኣምላኽ ኣለውና፣ መጠንቀቕታታት ኣለውና። ሓደ ኣብ ቀዳማይ ተሰሎንቄ 5ይ ምዕራፍ ጥቕሲ 19 ከምዚ ይብል፣ መንፈስ ኣይተጥፍኡ። ትእዛዝ ሓንቲ ክልተ ቃላት ገይሩ ዘቐመጦ ሓረግ። መንፈስ ቆሎሴ ቀዳማይ ተሰሎንቄ ምዕራፍ 5 ጥቕሲ 19 እዩ ዘሎ። ሓንቲ ሓጻር ሓረግ እያ ኣብኣ ዘላ። መንፈስ እንታይ ኣይትግበሩ? ኣይተጥፍኡ። ኣብቲ በኹሪ ጽሑፍ እቲ ኣይተጥፍኡ ዝብል ቃል ከምዚ ንሓዊ ክነድድ ጸኒሑ፣ ሃል፣ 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 ሃል ክብል ጸኒሑስ እንታይ ምግባር ማለት እዩ? ምጥፋእ። ሓዊ መንፈስ ቅዱስ ኣይተጥፍእዎ እዩ ዝብል ዘሎ። ካልእ ድማ ኣብ ኤፌሶን ምዕራፍ 4 ጥቕሲ 30፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ፣ ኣይተጉህይዎ ይብል። ኤፌሶን 4 ጥቕሲ 30። ካልእ ጥቕሲ ድማ ኣብ ግብሪ ሃዋርያት ምዕራፍ 7 ጥቕሲ 51፣ ንመንፈስ ቅዱስ ኣይትጻረርዎ፣ ንመንፈስ ቅዱስ ኣይትጻረርዎ ይብል። እዚ ኣብ ዝተፈላለየ ቦታ ንሪኦ ኢና። ግብሪ ሃዋርያት 7:51፣ ብመንፈስ ቅዱስ ተመሊኡ እስጢፋኖስ ሰማእቲ ነቶም ኣብ ከባቢኡ ዝነበሩ ቃል ኣምላኽ ክነግሮም ከሎ፣ ኩሉ እቲ ታሪኽ ናይ ኣቦታቶም እናነገሮም፣ ድሓር ኣብ 51 ጥቕሲ ምስ በጻሕና፣ ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም ኢሉ ንመንፈስ ቅዱስ ምጽራር ኣብኡ የመልክት። ኣብ ግብሪ ሃዋርያት 4ይ ምዕራፍ ጥቕሲ 26 እውን ሃዋርያ ጴጥሮስ ከምኡ ኢሉ ኣሎ ኣብኡ። ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሁን ክጻረሩ ብሓደ ተኣከቡ። ስለዚ ንመንፈስ እግዚኣብሔር ኣንጻሩ ምኻድ ምጽራር ከም ዘሎ ንርኢ። ኣብ ዕብራውያን እውን ምዕራፍ 3 ጥቕሲ 7 ስጋዕ 19 ዘሎ፣ ዕብራውያን ምዕራፍ 6 ኸዓ ካብ 4 ስጋዕ 8፣ ዕብራውያን ምዕራፍ 10 ጥቕሲ 29 እንተ ደኣ ርኢና ድማ ኣብኡ ንመንፈስ ቅዱስ ከም ተጻረርዎ፣ ከም ተሃላለኽዎ ይነግረና። ገለ ካብቲ ጥቕሲ እንተ ርኢና፣ ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ እውን ዝጸረፈ፣ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም ንመንፈስ ቅዱስ ምጽራፍ? ኣፎም ከፊቶም እንተዘይተጻረፍዎ፣ ብግብሮም፣ በቲ ኣተሓሳስብኦም፣ በቲ እምነቶም ግና ንመንፈስ ቅዱስ ከም ተጻረርዎን ከም ተጻረፍዎን ኣብኡ ይነግረና ኣሎ ማለት እዩ። ስለዚ መንፈስ ቅዱስ ካብ ሰባት ክለዓል ከም ዝኽእል፣ ከልግስ ከም ዝኽእል፣ ብቐሊሉ ኣየልግስን እዩ። ከምቲ ቀዲመ ዝበልኩኹም፣ ክሓድር እዩ መጺኡ፣ ክነብር እዩ መጺኡ። ብኺዳን እዩ ኸዓ ምሳኻ ክነብር ዝመጸ። ግናኸ ዝኸደሉ ዝገድፈካ ግዜ ኸዓ ኣሎ። መዓስ ከም ዝኾነ ክንሪኦ ኢና። ኣብ ኢሳይያስ ምዕራፍ 63 ጥቕሲ 10 እውን ንመንፈስ ቅዱስ ከም ዘጓሃይዎ ይነግረና ኣብኡ። ንሳቶም ግና ዓለዉ፣ ንቅዱስ መንፈሱ ኸዓ ኣጓሃዩ፣ ስለዚ ጸላኢኦም ኮነ፣ ባዕሉ እውን ተዋግኦም ይብለና። ንመንፈስ ቅዱስ ከም ዘጓሃይዎ ኣብ 63 ኢሳይያስ ጥቕሲ 10 ንርኢ። በዚ ዘንበብናዮ ጥቕስታት መንፈስ ቅዱስ ካብ ህይወት ኣመንቲ ከግልል ከም ዝኽእል መጠንቀቕታ ተዋሂቡና ኣሎ ማለት እዩ። ዘማራይ ዳዊት ሓዙ ኣብ ሓጢኣት ምስ ወደቐ ክጽሊ ከሎ ኣብ መዝሙር 51 ጥቕሲ 11 ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ ኢሉ ንኣምላኽ ተማሕጺንዎ። ስለዚ ሓደ ግዜ ክኸይድ ከም ዝኽእል ተረዲእዎ ዳዊት። ብኣበሳይ ተቖጢዕካስ፣ ብበደለይ ተቖጢዕካ፣ እቲ በደለይ ኣዝዩ መሪር እዩ። ዳዊት ዝገበሮ በደል ኣዝዩ ክፉእ እዩ። ኣብ ዝሙት ምስ ወደቐስ እንደገና ሰብ ኣብ ምቕታልን ኣብ ዝተፈላለየ ሓሶትን ኣዝዩ ዘስደምም፣ እቶም ከባቢኡ ዝነበሩ ጀነራላት ክሳዕ ዝግምትዎ ከቕትሎ ከሎ ውዲት ገይሩ ሽርሒ ሰሪሑ እዩ ነቲ ጀነራል ኣቕቲልዎ፣ ነታ ሰብኣይታ ሰበይቲ ባትሴባ። ስለዚ ኩሉ ሓጢኣት ምስ ገበረ፣ እቲ ኩሉ ሓጢኣት ምግባሩ እውን ብኻልኦት ከይረአ ክብል ከኣ ኣብ ልዕሊ ሓጢኣት ሓጢኣት እናወሰኸ፣ ኣብ ልዕሊ ሓጢኣት ሓጢኣት እናወሰኸ፣ እግዚኣብሔር ኢናፍ ኢዝ ኢናፍ ኢሉ፣ ይኣክል ኢሉ ሰብ ይልኢኹሉ። ሰብ ክልእከሉ ከሎ ኩሉ እቲ ነገር ምስ ተነግረ እንታይ ኢሉ ንርእሱ ባዕሉ ክፈርዳ ከሎ፣ ከምዚ ዝኣመሰለ ብሲ ጋሻ መጺዎ። 99 ድየን 100 ኣባጊዕ ከለዎ ሲ ጋሻ ምስ መጾ ካብተን ኣባጊዑ ክንዲ ዝሓርደሉ ሲ ናይ ሓደ ድኻ ሓንቲ በጊዕ ዘላቶ ከይዱ ዓሚጹ ንዕኡ ሕዲጉ ሲ ከምዚ ገይሩ ሲ በጊዑ ወሲዱ ሓሪዱሉ። እንታይ እሞ ክግበር ተበሎ፣ ከምዚ ገይሩ ከመይ ዓይነት ዓመፀኛ እዩ? ነዚ ከምዚ ዝኣመሰለ ሰብ ኣብ ጉድጓድ ኩዒትኩም፣ ሙሉእ ኣካላቱ ብሓመድ ቀቢርኩም፣ ርእሱ ትሪፍኩም በፍራስ ርገፅዎ። ዳዊት ኢልዎ። እቲ ከምኡ ዝገበረ ሰብኣይ ባዕልኻ ንርእስኻ ፈሪድካዮ። ሽዑን ንሽዑን ክዳኑ ቀዲዱ ካብ ዝፋኑ ወሪዱ ኣብ ሓሙኽሽቲ ተቐሚጡ ብንስሓ ክጽሊ ከሎ ዝጸለዮ መዝሙር ዳዊት 51፣ "ወኣምላኽ መሓርኒ፣ ንኣበሳይ ተዓዛዚልኒ፣ ኣነ ንኻልእ ኣይበደልኩን፣ ንዓኻ እየ በዲለ። ንበደለይ ካብ ገጽካ ከውሎ፣ ንሓጢኣተይ ካባኻ ርሕቆ።" ስለዚ ብጥቕሲ 11 ምስ መጸ፣ "ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይትሕድገኒ።" እቲ ዝፈርሆ ዓቢ ነገር መንፈስ እግዚኣብሔር ካብ እግዚኣብሔር ካብ ገጹ ከይድርብዮ ይፈርሁ፣ ፍርሃቱ። ብንስሓ ኸኣ ኣብ ቅድሚ እግዚኣብሔር ወዲቑ፣ "ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስካ ከኣ ኣብ ውሽጠይ እንታይ ግበር? ሓድስ" ኢሉ ከም እተናስሐ ኢና ንርኢ። ስለዚ መንፈስ እግዚኣብሔር እንተ ደኣ እቶም ኣመንቲ ከም ግቡእ፣ ከምቲ ክኾንዎ ዝግብኦም እንተዘይኮይኖም፣ መንፈስ እግዚኣብሔር ክኸይድ ከም ዝኽእል እዩ እቲ ቃል ኣምላኽ ዝነግረና። ኣብ ብሉይ ኪዳን ብሰሪ ትሪ ልብን ብዝሒ ኣበሳን ደቂ እስራኤል ክብሪ እግዚኣብሔር ካብ መቕደስ ኣምላኽ ክገልል ከሎ ንምልከት። እቲ ኢካቦድ ዝብል ቃል ናይ እብራውያን ክብሪ ኣምላኽ ርሒቑ፣ ክብሪ ኣምላኽ ተወሲዱ፣ ክብሪ ኣምላኽ የለን ዝብል ትርጉም ዘለዎ እዩ። ኣብ ቀዳማይ ሳሙኤል ምዕራፍ 4 ካብ ጥቕሲ 16 ስጋዕ 22 ከነንብብ ከለና ብዛዕባ ኤሊን ደቁን እቲ ኩነታት ናይ እስራኤል ከመይ ከም ዝነበረ ይነግረና። እቲ ሰብኣይ ንኤሊ መጺኡ ኣብ ውግእ ጸንሐ ማለት እዩ። እቲ ካብ ውግእ ዝመጸ ኣነ ደርጓዕጓዕ ምስ በለ ዓይኑ ደኺሙ ስለ ዝነበረ ኣብ ኣፍ ደገ ኮፍ ኢሉ ወረ ክሰምዕ ውግእ ይካየድ ስለ ዝነበረ እንታይ ኮን ይኸውን እናበለ እናተጸበየ ከሎ እቲ ካብ ውግእ ዝመጸ ኣነ፣ ኣነ ካብቲ ውግእ ሃደምኩ በሎ። ንሱ ኸኣ ወደየ ነገሩ እሞ ከመይ እዩ በለ። እቲ መውረይ ድማ እስራኤል ኣብ ቅድሚ ፍልስጤማውያን ሃደሙ፣ ብዙሕ ሰብኡት እውን ተወድኡ። ክልቲኦም ደቅኻ ሆፎንን ፊንሃስን ከኣ ሞይቶም። ታቦት ኣምላኽ ተማሪኹ ኢሉ መለሰሉ። ብሰሪ ኣበሳ ናይ እግዚኣብሔር ኢድ ኣብ ልዕሊኦም ከም ዝመጸት፣ እዞም ሆፎንን ፊንሃስን ዝበሃሉ ንቤት መቕደስ ዘርከሱ፣ ኣብ ውሽጢ ቤት መቕደስ ክፉእ ግብሪ ዝገበሩ፣ ኣቦኦም ድማ ሸለል ዝበሎም ኤሊ። እግዚኣብሔር ደንጉዩ ተጸብዩ ተጸብዩ ትዕግስቱ ምስ ተወደአ ግና ፍርዱ ኣቐዲሙ ነጊሩ፣ ብነቢ ገይሩ ነጊርዎ ኣሎ፣ ብሳሙኤል ገይሩ ኸዓ ነጊርዎ ኣሎ። ከምታ ዝበላ ኸዓ ሆፎንን ፊንሃስን ከኣ ኣብቲ ውግእ ሞይቶም፣ ታቦት ኣምላኽ ድማ ተማሪኹ ኢሉ ነጊርዎ። ኮነ ድማ ታቦት ኣምላኽ ምስ ዘከረሉ ኤሊ ኣሪጉ ከቢዱ ስለ ዝነበረ ኣብ ጎቦ እቲ ደገ ንድሕሪት ኣቢሉ ካብ መንበሩ ወደቐ፣ ክሳዱ ተሰይሩ ድማ ሞተ። ንሱ ንእስራኤል 40 ዓመት ፈሪዱ እዩ። ሰበይቲ ፊንሃስ ወዱ ድማ ሕርሳ ዝቐረበት ጥንስቲ ነበረት እሞ፣ ታቦት ኣምላኽ ከም እተማረኸ፣ ሓሙኣን ሰብኣያን ከኣ ከም ዝሞቱ ወረ ምስ ሰምዐት ሕርሲ ተታሕዘት እሞ ተንበርኪኻ ወለደት። ጣዕሪ ሒዝዋ ምስ ሰንበደት። ጥቕሲ 20 ምስ ከድና፣ ክትመውት ከላ ኸኣ እተን ኣብ ዙርያኣ ደው ዝበላ ኣንስቲ፣ "ወዲ ወሊድኪ ኢኺ እሞ ኣይትፍርሂ" በልኣ። ንሳ ግና ገለ ኣይመለሰትን፣ ኣብ ልባ እውን ኣየእተወቶን። እዚ ማለት ታቦት ኣምላኽ ስለ ዝተማረኸ፣ ብምኽንያት ሓሙኣን ሰብኣያን ከኣ ክብሪ ካብ እስራኤል ረሓቐ ኢላ ነቲ ህፃን ኢካቦድ ሰመየቶ። ንሱ ድማ ታቦት ኣምላኽ ተማሪኹ እዩ እሞ ክብረት ካብ እስራኤል ረሓቐ በለት ይብል። ኢካቦድ ማለት ከቦድ ዝበሃል ክብሪ ኣምላኽ እዩ። ክብሪ ኣምላኽ ከቦድ ተባሂሉ እዩ ዝጽዋዕ። እቲ ሸካይና ዝብልዎ እቲ ናይ ግሎሪ ናይ ኣምላኽ ከቦድ ተባሂሉ ይጽዋዕ። ከቦድ ማለት ካብቲ ከቢድ ረዚን ማለት ካብኡ ዝመጸ ቃል እዩ። ንሕና ካብኡ ወሲድናዮ ከቢድ ንብሎ። ክብሪ እግዚኣብሔር ረዚን ሰፍ ዘይብል እዩ። ሓንሳ ሓንሳ ዕግርግር ክኸውን ከሎ መንፈስ ኣምላኽ ዘሎ ይመስለና እዩ። ወው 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 ክብል ከሎ ረዚን ክብሪ ኣምላኽ ክወርድ ከሎ ህጥም ዝበለ ነገር ክኸውን ከሎ ኸዓ ኣሎ ማለት እዩ። እቲ ርዝነት ናይ ክብሪ ናይ እግዚኣብሔር ማኒፌስት ክገብሮ ከሎ፣ እግዚኣብሔር ክብሩ ክገልጾ ከሎ ምዝራብ የለ፣ ምዝርራብ የለ፣ ምንቅስቃስ የለ ዝኾነሉ እዋን እውን ኣሎ ማለት እዩ። እቲ ክብሪ እግዚኣብሔር ካብ እስራኤል ከም ዝረሓቐ እዛ ሰበይቲ እዚኣ ከቦድ፣ ኢከቦድ፣ ክብሪ እግዚኣብሔር ካብ እስራኤል እንታይ ኮይኑ? ርሒቑ ኢላ። ስለዚ ክብሪ እግዚኣብሔር ካብ ቤት መቕደስ ኣምላኽ ወፂኡ ከም ዝኸደ፣ ካብ እስራኤል ከም ዝኸደ፣ እግዚኣብሔር ከም ዘልገሰ ካብኦም፣ ታቦት እግዚኣብሔር ካብኦም ከም ዝኸደ እቲ ቃል ኣምላኽ ይነግረና። ኣብ ብሉይ ኪዳን ከምዚ ኮይኑ ንሪኦ እሞ፣ ነቢያት ክዛረቡ ከለዉ ትንቢት ሕዝቅኤል ሕፅር ኣቢልና ሓደ ሓደ ነጥብታት ክንርኢ ኢና፣ ከመይ ኢሉ ክብሪ እግዚኣብሔር ከም ዝረሓቐ። ነቢ ሕዝቅኤል ድማ ብወገኑ ኣብ ባቢሎን ኮይኑ ብመንፈስ ዝረኣዮ ብሰሪ ዕልወት እስራኤል እቲ ክብሪ እግዚኣብሔር ካብ ቤት መቕደስ ወፂኡ ናብ በረኻ ከም ዝኸደ ይዛረብ። ሕዝቅኤል ምዕራፍ 3 ንርኣዮ፣ ጥቕሲ 12፣ ሓደ ብሓደ ተር እናበልና ክንከይድ ኢና። ኣብ ሕዝቅኤል ምዕራፍ 3 ጥቕሲ 12 ክንርኢ ከለና፣ እቲ መንፈስ ከኣ ኣልዓለኒ፣ ብድሕረይ ድማ ክብሪ እግዚኣብሔር ኣብቲ ቦትኡ ይባረኽ ዝብል ብርቱዕ ደሃይ ምንቅጥቃጥ ሰማዕኩ። ኣብ ቦትኡ ክብሪ እግዚኣብሔር እንታይ ይኹን? ይባረኽ ዝብል ድምፂ ሰሚዐ ይብል። ኣብ ቦትኡ ከም ዘሎ ይነግር። እቲ ክብሪ እግዚኣብሔር ኣብ ስፍርኡ ከም ዘሎ። ጥቕሲ 23 ከኣ ንርኣዮ፣ ምዕራፍ 3። ሽዑ ተንሲኤ ናብ ጎልጎል ወጻእኩ። እንሆ ኸኣ ክብሪ እግዚኣብሔር ከምቲ ኣብ ርባ ኬባር ዝረኤኽዎ ክብሪ ኣብኡ ቆይሙ ነበረ። ብገጸይ እውን ወደቕኩ ይብል። እንደገና ነቲ ክብሪ እግዚኣብሔር ኣብ ምንታይ ርእይዎ? ኣብ በረኻ፣ ኣብ ጎልጎል ከም ዝረኣዮ ይነግረና። ሕጂ በብሓደ ነቲ ክብሪ እግዚኣብሔር እቲ ቦትኡ ኣበይ እዩ? ኣብቲ ቅድስተ ቅዱሳን እዩ ቦትኡ። ኣብቲ ናይ እግዚኣብሔር መሕደሪ ቦታ እዩ ቦትኡ። ከመይ ኢሉ ክወፅእ ከም ዝረኣዮ ሕዝቅኤል ርእየዮ እቲ ክብሪ ኣብቲ ቦትኡ፣ ደሓር ግን ክወፅእ ከሎ ካብቲ ቤት መቕደስ ቀስ እናበለ በብሓደ በብሓደ እናረኣዮ ከም ዝኸደ ንርኢ። ኣብ ሻምናይ ምዕራፍ ጥቕሲ 6 ኸኣ እንደገና ንኸይድ እሞ ንሱ ኸኣ ኣታ ወዲ ሰብ እቲ ዝገብርዎ ዘለዉ ትሪኦ ዶ ኣለኻ? ምኽንያት መርሓቒኡ እቲ ክብሪ ይነግር። ኣነ ካብ ቤት መቕደሰይ ምእንቲ ክርሕቕ ኢሎም እቲ ቤት እስራኤል ኣብዚ ዝገብርዎ ዘለዉ ዓቢ ጽያፍ ዶ ትርኢ ኣለኻ? እረ ገና ካብዚ ዝዓቢ ጽያፍ እውን ክትርኢ ኢኻ። እቲ ጽያፍ ናይ ደቂ እስራኤል በብሓደ እዩ ዘርእዮ። እዚ ትሪኦ ዘለኻ ዘስደምም ጽያፍ ምስ ረኣየስ፣ እዚ ትሪኦ ዘለኻ ወሪኦ ምስ በለስ ካብኡ ዝኸፍእ ከዓ ጽናሕ ከርእየካ እየ ይብሎ። ብመንፈስ ከዓ መሊሱ ይወስዶ እሞ ካልእ የርእዮ። እዚ ኸ ትሪኦ ዘለኻ እወ ደቂ እስራኤል ዝገብርዎ ዘለዉ እዩ እዚ ጽያፍ እዚ ይብሎ። ካብኡ ዝገድድ ከዓ ከርእየካ እየ እናበለ ካብ ሓደ ጽያፍ ናብ ዝገደደ ጽያፍ እናርኣዮ ናይ ደቂ እስራኤል ይኸይድ። ኣብ ምዕራፍ 10 ሕጂ ምስ ከድና ሕዝቅኤል 10 ጥቕሲ 4 እቲ ጽያፍ ምስ ረኣዮ ድሕሪኡ እንታይ ይብሎ? ክብሪ እግዚኣብሔር ድማ ካብ ልዕሊ እቶም ኪሩቤል ተላዕለ። እቲ ኪሩቤል ዘለዎ በዩ ኣብቲ ቅድስተ ቅዱሳን፣ እቲ ክብሪ እግዚኣብሔር ኣብቲ ቅድስተ ቅዱሳን ምስ ጸንሐ ካብቶም ኪሩቤል ተላዕለ፣ ናብ ልዳት እታ ቤት ከኣ ኸደ። ሕጂ እንታይ ይገብር ኣሎ? ካብቲ ቤት መቕደስ ካብ ቅድስተ ቅዱሳን ወፂኡ ሲ እንታይ ይገብር ኣሎ? ይኸይድ እዩ ዘሎ። ኣብ ኣፍ ደገ ልዳት ክብል ከሎ ኣብ ኣፍ ደገ ማዕጾ ኮይኑ ኸኣ እቲ ክብሪ እግዚኣብሔር ረኣኽዎ። እታ ቤት ድማ ብደመና መልአት፣ እቲ ኣጸድ እውን ብባና ክብሪ እግዚኣብሔር መሊኡ ነበረ። ካብ ውሽጢ ቅድስተ ቅዱሳን ወፂኡ ክኸይድ ከሎ ኣብቲ ክብሪ እግዚኣብሔር ኣብ ዘለዎ ዘበለ እቲ ክብሪ እግዚኣብሔር ብርሃንን ምልኣትን ይገብር ከም ዝነበረ ንርኢ። ምዕራፍ 10 ጥቕሲ 18 ኣብ ኣፍ ደገ ርእይዎ። ጥቕሲ 18 ኸኣ ክብሪ እግዚኣብሔር ካብ ልዕሊ ልዳት እታ ቤት ከኣ ወፀ፣ ኣብ ልዕሊ ኪሩቤል ከኣ ቆመ። ከይዱ ሕጂ ካብቲ ኣፍ ደገ ርእይዎ ነይሩ። ካብ ኣፍ ደገ ኸኣ እንታይ ኮይኑ ወፂኡ? ካብ ኣፍ ደገ ምስ ወፀ ምዕራፍ 11 ጥቕሲ 23 ንርኣዮ። ክብሪ እግዚኣብሔር ከኣ ካብ ማእከል እታ ከተማ ተላዕለ። በቃ ጨሪሱ ካብ ቤት መቕደስ ወፂኡስ ካብታ ከተማ ኸኣ ወፂኡ ኸ ተላዕለ እሞ ኣብ ልዕሊ እቲ ብወገን ምብራቕ እታ ከተማ ዘሎ ኸረን ቆመ። ከይዱ ወፂኡ ካብ ቤት መቕደስ ወፂኡ ሲ ከይዱ ኣብ በረኻ ከም ዝኸደ እቲ ክብሪ እግዚኣብሔር ይነግረና ማለት እዩ። ድሓር እግዚኣብሔር ንክብሩ ከም ዝመልሶ ኣብ ዳሕራይ ብምሕረቱ እግዚኣብሔር ከም ዝዝክሮም ኣብ ምዕራፍ 43 ሪስቶሬሽን ናይ እስራኤል፣ ሪስቶሬሽን ናይቲ ግሎሪ፣ እቲ ክብሪ ኣምላኽ ከም ዝኸደስ እንደገና ተመሊሱ ንእስራኤል ክዝክሮም ከሎ ክብሪ ኣምላኽ ኣብ ቦትኡ ክምለስ ከሎ ኸኣ ንርኢ። እቲ ሪስቶሬሽን ኣብ 43 ምዕራፍን ኣብ 44 ምዕራፍን ንሪኦ። ክብሪ እግዚኣብሔር ድማ በታ ናብ ምብራቕ እተርኢ ደገ ናብታ ቤት ኣተወ፣ በታ ዝወፀላ ኸኣ ኣቱ ከሎ ኸኣ ይሪኦ። መንፈስ ከኣ ሓፍ ኣበለኒ፣ ናብታ ውሽጣዊት ኣጸድ ከኣ ኣተወኒ። እንሆ ክብሪ እግዚኣብሔር ነታ ቤት መልኣ። እንደገና ሪስቶር ክኸውን ከሎ ኸኣ እግዚኣብሔር ክዝክሮም ከሎ ኸኣ ንርኢ። ኣብ 44 ድሕርዚ ድማ ብመገዲ እታ ደገ ሰሜን ኣቢሉ ናብ ቅድሚ እታ ቤት ኣውፅኣኒ። ጠመትኩ፣ እንሆ ኸኣ ክብሪ እግዚኣብሔር ነታ ቤት እግዚኣብሔር መሊእዋ ነበረ። ኣነ እውን ብገጸይ ፍግም ኢለ ወደቕኩ ኢሉ ይዛረብ። ስለዚ ክብሪ እግዚኣብሔር ከመይ ኢሉ ከም ዝረሓቐ፣ ንምንታይ ኢከቦድ ከም ዝኾነ እቲ ኣበሳ ንእስራኤል እናበዝሐ ምስ ከደ፣ ክብሪ እግዚኣብሔር ካብ ቤት መቕደስ ወፂኡ ንበረኻ ከም ዝኸደ፣ ከም ዝሓደጎም ንእስራኤል ንርኢ ኣለና። ስለዚ መንፈስ እግዚኣብሔር ካብ ህይወት ኣመንቲ ከግልስ ከም ዝኽእል ነቕልበሉ። ብኽልተ ዓይነት ምኽንያት መንፈስ እግዚኣብሔር ካብ ሰብ ከም ዘግልስ መጽሓፍ ቅዱስ ይነግረና። ብኽልተ ነገር እዩ ዝኸይድ ማለት እዩ። መንፈስ ቅዱስ እንታይ ክገብር እዩ ባና ዝመጽእ? እንታይ ክገብር? ክሓድር። ክወፅእ ገዲፍካ ክኸይድ ዝብል ፕላን፣ ፕላን ኤ፣ ፕላን ቢ የብሉን። ካልኣይ ፕላን ዝበሃል የብሉን። ሓንቲ ፕላን እያ ዘላቶ መንፈስ ቅዱስ። እቲ ሓንቲ ፕላን እንታይ ክገብር እዩ? ኣባኻ ክቕመጥ፣ ኣባኻ ክሓድር፣ ምሳኻ ክሓድር፣ ምሳኻ ክድረር፣ ምሳኻ ክነብር እዩ መንፈስ ቅዱስ ዝመጽእ። ግና እዋን ኣለዎ ገዲፉካ ዝኸይድ። እተን ኮንዲሽን ኣብ መጽሓፍ ቅዱስ ክንሪአን ከለና፣ እተን ምኽንያት ብኽልተ ምኽንያት እዩ። ቀዳማይ ንጎይታ እንተኸሓድና ኢሉ፣ ክሕደት፣ ንክርስቶስ የሱስ ኣምላኽነቱን ሰብነቱን ምስ እንኽሕድ፣ ንመንፈስ ቅዱስ ምስ እነቃልል፣ መንፈስ እግዚኣብሔር ካባና ክርሕቕ ከም ዝኽእል ቃል ኣምላኽ ይነግረና። ስለዚ ንሱ የሱስ ጎይታ ኣይኮነን እንተ ኢልካሲ፣ ሓደ ብመንፈስ ተደሪኹ እንተዘይኮይኑ የሱስ ጎይታ እዩ ክብል ዝኽእል የለን። እቲ ብመንፈስ ኣምላኽ ዘይተደረኸ ግና ጎይታ ክብል ኣይክእልን እዩ፣ ጎይታ ኣይኮነን ክብል ጥራይ እዩ ዝኽእል ማለት እዩ፣ መንፈስ ኣምላኽ እንተዘይደረኾ። ስለዚ የሱስ ጎይታ ኣይኮነን፣ የሱስ ኣምላኽ ኣይኮነን፣ የሱስ ክርስቶስ ኣይኮነን። የሱስ ብስጋ ኣይተገልጸን፣ ፍጹም ሰብ እውን ኣይኮነን ንዝብሉ መንፈስ እግዚኣብሔር ሓዲግዎም ከም ዝኸይድ ቃል ኣምላኽ ይነግረና። ኣብ ዕብራውያን ምዕራፍ 10 ጥቕሲ 29 እዚ ይነግረና። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘፍረሰ፣ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ኢሉ ኣብ ምዕራፍ 10 ዕብራውያን፣ እቶም ሰብ ዕብራውያን ናይ የሱስ ክርስቶስ መስዋእቲ ብቑዕ፣ ንምድሓን ብቑዕ ኣይኮነን ኢሎም ተዛሪቦም። መንፈስ እግዚኣብሔር ከዓ ሓዲግዎም ከይዱ። ዕብራውያን ምዕራፍ 6 መሊስና እንተርኢና ጥቕሲ 4ን 6ን፣ ነቶም ሓደ ግዜ ብርሃን ዝበርሃሎም፣ ነቲ ሰማያዊ ውህበት ከዓ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይልታት መጽእ ዓለምን ዝጠዓሙ እንተወደቑ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ፣ ብግህዶ እውን ዘላገጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። ገለገለ ሰባት ክርስቶስ ከማና ሰብሲ ኣይኮነን ኢሎም ይዛረቡ። ከማና ሰብ ኣይኮነን። ዋላ ኣብ ቸርች ዝሰምዖም ሰባት ኣለዉ። ከማና ሰብሲ ኣይኮነን፣ ሰብ ኣይኮነን። እንታይ ዳ ፍሉይ እዩ። ቃል ኣምላኽ ክነግረና ከሎ ግን ነቲ መዓር ኣምላኽ ምዃኑ ከም ምምንዛዕ ከይረኣየ መልክዕ ባርያ ወሲዱ ከም ሰብ፣ እታ ከም ሰብ ከማን ሰብ እያ። ከም ሰብ he wasn't፣ ቲያትር ኣይኮነን ዝሰርሕ ነይሩ። He wasn't pretending። ኣምስሉ ኣይኮነን። ሰብ ምዃኑ ከምስል ኣይኮነን። ፍጹም ሰብ፣ ምሉእ ሰብ እዩ ኮይኑ። ስለዚ ምሉእ ሰብ ኣይኮነን እንተኢልና ክመውት እውን ኣይክእልን እዩ። ደም ክፈስስ እውን ኣይክእልን እዩ። ክመውትን ደም ክፈስስን እንተዘይክኢሉ ከዓ ንሕና ምስ ሓጢኣትና ክንነብር ኢና። ዋጋ ሓጢኣትና ክኽፈል ኣይከኣልን እዩ። ናይ ምድሓን ነገር ክፍጸም ኣይከኣልን እዩ። የሱስ ክርስቶስ ፍጹም ሰብ፣ ፍጹም ኣምላኽ እዩ። ኣሜን። 100% human being እዩ ነይሩ። ምስ ሰይጣን ክፍትኖ ከሎ እቲ 40 መዓልትን 40 ለይትን ጾመ፣ ጠመየ ኸዓ ብዲያብሎስ ክፍተን ከኣ ኣብ በረኻ ከም ዝኸደ፣ ክፍተን ከሎ ወይ ክወድቕ ወይ ከኣ ክስዕር እዩ ተፈቲኑ። እምበር ክፍተን ከሎስ ኣምላኽ ስለ ዝኾነስ ክስዕሮስ ኦረዲ ኣቐዲሙ ተፈልጠ ነገር፣ ከምዚ ኣቐዲምካ ንክኸውን ደኣ እምበር ንክረአ ኢልካ ትገብሮ ኣይኮነን። ተኽእሎ ንምውዳቕ ከም ዘለዎ ከም ሰብ እዩ ተፈቲኑ። ከም ሰብ ክፍትኖ ከሎ ሰይጣንሲ ከውድቖ እዩ ፈቲንዎ። ክወድቕ ይኽእል ነይሩ እዩ፣ ግና ስዒርዎ። ንሰይጣን ስዒርዎ። ስለዚ የሱስ ክርስቶስ ፍጹም ሰብ፣ ኣስላም እንድሕር ርኢና፣ እቲ ስጋ ለቢስዎ ዝነበረ ጎይታናን መድሓኒናን የሱስ ክርስቶስ ንዓኹም መሲሉኩም ተራእዩ እምበር ኣይኮነን እኮ፣ ከምኡ ከም ናይ ሰብ ኣይኮነን እዮም ዝብሉ። ፍሉይ እዩ ነይሩ። ኣይሞተን እዮም ዝብሉ። ሞይቱ፣ ተቐጥቂጡ፣ ደኺሙ፣ እቲ ኩሉ ጻዕረ ሞት በጺሕዎ እኳ ደኣ ካብቲ ጻዕሪ እተላዕለ፣ እቲ ክመውት ከሎሲ እቲ ጻዕሪ ስለ ዝበዝሖስ ገና ከይሞተ ከሎ ክቐትልዎ ኢሎም ምስ መጹስ ሞይቱ እዩ ጸኒሑ። ኣዕጽምቱ ክሰብርዎ ኢሎም መጺኦም ነይሮም። ምእንቲ ሞቶም ክቕልጥፍ ኢሎም ምሕኹልቶም ይሰብርዎም። ተሰቒሎም ምስ ወዓሉ ከይሞቱ ሙሉእ መዓልቲ ስለ ዝውዕሉ ምእንቲ ክሞቱ ምሕኹልቶም ምስ ሰበርዎም ይሞቱ ቀልጢፎም። ምሕኹልቱ ክሰብርዎ ኢሎም ንጎይታናን መድሓኒናን የሱስ ክርስቶስ ምስ መጹ ግን ዛጊት ሞይቱ ጸኒሑ። ኣዕጽምትኻ ኣይስበራን እየን ዝበላ ጽሑፍ ዘሎ ምእንቲ ክፍጸም ይብለና እቲ ቃል ኣምላኽ። ሽዑ ንሽዑን እዩ ጎይታ ኸይዱ። ስለዚ ጎይታናን መድሓኒናን የሱስ ክርስቶስ ፍጹም ሰብ ፍጹም ኣምላኽ ምዃኑ ዝኽሕድ ዘበለ መንፈስ እግዚኣብሔር እንታይ ይገብር? ካብኡ ይኸይድ። ከምኣ ይብለና ኣሎ፣ ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ዘርከሰ፣ ንመንፈስ ጸጋውን ዝጸረፈ፣ እንተወደቐ ንኽንሳሕ እኳ ዕድል ክሳዕ ዘይብሉ ከም ዝኸውን ይነግረና። ኣብ መልእኽቲ ዮሃንስ ከኣ እቲ ካልኣይ ዝነገረና፣ እቲ ንየሱስ ንሱ ክርስቶስ ምዃኑ ዝኽሕዶ እንተዘይኮይኑስ መን እዩ ተሓሳዊ? ንየሱስ ንሱ መን ምዃኑ፣ ክርስቶስ ወዲ ኣምላኽ ምዃኑ ዝኽሕዶ ንሱ ሓሳዊ እዩ። እቲ ሓሳዊ ዝብል ከኣ ክገልጾ ከሎ፣ እቲ ነቦን ንወድን ዝኽሕዶም ንሱ እዩ እቲ ጸረ ክርስቶስ። እቲ ጸረ ክርስቶስ ንየሱስ ክርስቶስ እቲ ቅቡእ ምዃኑ ይኽሕዶ እዩ። ስለዚ እቲ ዝኽሕድሲ ምስ ሓሳዊ መንፈስ እንታይ ኮይኑ ኣሎ? ተወሃሂዱ ኣሎ። እቲ ነቲ ወዲ ዝኽሕዶ ዘበለ ኩሉ ንኡ እቲ ኣቦ የብሉን። ንወዲ ዝኽሕድ ኣቦ የብሉን። ነቲ ወዲ እተኣመነ ግና እቲ ኣቦ ኣለዎ። ንሕና ንወዲ ስለ ዝተኣመንናስ ኣቦ ኣለና። መንፈስ እግዚኣብሔር ኣሎና። ንወዲ ዘይእመኖ ግና መንፈስ እግዚኣብሔር የብሉን ይብለና። ኣብ መልእኽቲ ዮሃንስ ሳልሳይ ምዕራፍ እውን የሱስ ክርስቶስ ብስጋ ከም ዝመጸ ዘይኣምን ዘበለ፣ ደዓንቲ ወይ ዝበልናዮ ማለት እዩ። የሱስ ክርስቶስ ብስጋ ከም ዝመጸ ዘይኣምን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸኣ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ብስጋ ኣይተገልጸን ዝብል መንፈስ፣ ፍጹም ሰብ ኣይኮነን የሱስ ክርስቶስ ዝብል መንፈስ ናይ ጸረ ክርስቶስ መንፈስ ምዃኑ ይነግረና። ስለዚ ሓደ ኣብ ሓምሻይ ምዕራፍ መልእኽቲ ዮሃንስ እውን ከነንብቦ ንኽእል ኢና። ኣመንቲ መንፈስ ኣምላኽ ዘጥፍኡሉ ሰዓት፣ ሓዊ መንፈሱ ካብ ህይወቶም እናጠፍአ ዝኸደሉ መገዲ ሓደ ክኽሕዱ ከለዉ፣ ወይ ኣምላኽነቱ ወይ ሰብነቱ እናኸሓዱ፣ ወይ ንኣምላኽ ብጠቕላላ ክኽሕድዎ ክጅምሩ ከለዉ፣ እቲ መንፈስ እግዚኣብሔር ካብኦም እንታይ እናኾነ ኸይድ? እናጠፍአ እዩ ዝኸይድ። ዘመኑ ሎሚ ዝገርመኩም፣ እቲ ሰብ "You are okay, I'm okay." ዋላ ንምምስካር ኣብዚ ደገ ወፂኻ ክትምስክር ከመይ ከቢድ ከም ዝኾነ ክነግረኩም። ገጽካ እዮም ዝሪኡኻ። ገጽካ ሪኡኻ እሞ ንየሱስ ክርስቶስ ትፈልጦ ዶ እንተ ደኣ ኢልካዮም፣ እንድዒ ዝኾኖም የሱስ እብሉ ከመይ ይመስለካ ገለ እንተ ኢልካ፣ እንድዒ ኢልካ ዝኾንካ እብሉ ገለ ይብለካ። ደሓር መሊስካ ኸዓ፣ ኣነ፣ የሱስ ክርስቶስ መድሓኒ ምዃኑ ኣሚነዮ፣ ሓቅኻ፣ ጽቡቕ ኣለኻ፣ ኣነ እውን ይኣምኖ እኮ እየ እብሉኻ። ኣበይ ከም ዘለዉ፣ እንታይ ከም ዝኣምኑ፣ ኣበይ ከም ዘሎ እቲ መርገጾም ንምፍላጥ ብጣዕሚ ሸገርቲ እዮም። If you are okay, I'm okay. If you are not okay, I'm not okay ዓይነት። እንተ ደኣ ጽቡቕ ኣለኻ፣ ኣነ ጽቡቕ ኣለኹ፣ ሕማቕ ተለኻ፣ ኣነ ሕማቕ ኣለኹ ዝብል ዓይነት እምበር፣ ኣብ ውሽጦም ምንም ዝኣቱ ጦብላሕ ዝብል ሃይማኖት፣ ክርስትያን ዶ ተብሊኻ እንተ ኢልካ፣ ኣነ እኮ በቃ፣ ሃይማኖት ጸልኦ እየ ገለ እብሉኻ። ኣነ እኮ ክርስትያን እየ ገለ፣ ኣነ ኸኣ እኮ ክርስትያን እየ። ኣነ ኸኣ ክርስትያን እየ። እንታይ ኢኻ ክርስትያን ዲኻ ኣይኮንካን? ሓጂ ምረጽ። ክመርጹሲ ቅድም ንስኻ ምንታይ ከም ንዓኻ ተሰማሚዕካ ንምንባር ጥራይ ደኣ እምበር ፍጹም ዝኾነ ውሳኔ ቁርጽ ዝበለ ነገር ዘየለ ንምምስካርሲ ብጣዕሚ ዘሸግር ኮይኑ እየ ዝሪኦ ዘለኹ ማለት እዩ። ምስ ሰባት ገለ ክዛረብ ገለ ጅምር ምስ ኣበልኩ፣ they go with you። እንተ ደኣ ናብዚ ኸድካ ምሳኻ እናተሰማምዑ ብሰላም ክነብሩ እዮም ዝደልዩ። ናብዚ እንተ ኸድካ ኸዓ ምሳኻ ኸዓ ተሰማምዑ ብሰላም ክኸዱ እዮም ዝደልዩ። እቲ ምስክርነት እንታይ ከም ትምስክረሎም እውን ይጠፍኣካ። ከመይ ደኣ ክትብሎም ኢኻ? የሱስ ትኣምኖ ዲኻ እንተ ኢልካ፣ ንስኻ እንድሕር ትኣምኖ ኮንካ ንሶም ከኣ ኣምንዎ። ዘይትኣምኖ እንተ ኮንካ ንሶም ከኣ ኣይንኣምኖን ኢና ይብሉኻ። ፈጺሙ ዘደናግር ዓይነት ኢና ንርኢ ዘለና ማለት እዩ። ብጣዕሚ ዘገርም እዩ። ስለዚ ንሕና እውን እቶም ኣመንቲ ከምኡ ዓይነት ከይንኸውን፣ ኣብቲ ዝኸዶ ዘበለ ንፋስ እንኸይድ ዓይነት ከይንኸውን ክንጥንቀቕ ይግብኣና። ኣነስ ብመን ከም ዝኣመንኩ እፈልጥ እየ ዝብል ቁርጽ ዝበለ ነገር ክንሕዝ ይግብኣና እዩ። የሱስ ክርስቶስ ንሱ ፍጹም ሰብ፣ ፍጹም ኣምላኽ እዩ። ሎሚ እተን ዘለዋ ጥቕስታት ለቒሞም፣ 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 ለቒሞም ንዐአን ከኣንጻረን ገይሮም ዝተፈላለዩ ዓይነት ሃይማኖታት፣ ናይ ሰብ ሃይማኖት ንምድንጋር ተላዒሎም ተሲኦም እዮም ዘለዉ። ንፋሳት ዝነፍስ ዘሎ ንሪኦ ኣለና። የሱስ ክርስቶስ ኣምላኽን ሰብን ከመይ ኢሉ ይኸውን? ዘይከውን ዓይነት እዩ እናበሉ ዝከራኸሩ ብዙሓት እዮም። ከኽሕዱና ዝጽዕሩ ብዙሓት እዮም። ነቲ እምነትና ከበላሽውዎ ዝጽዕሩ ብዙሓት እዮም። መንፈስ እግዚኣብሔር ኣባና ከጥፍእዎ ዝደልዩ ብዙሓት እዮም ማለት እዩ። ስለዚ ንሕና የሱስ ክርስቶስ ፍጹም ሰብ፣ ፍጹም ኣምላኽ ምዃኑ ብምሉእ ልብና ኣሚንና፣ ብምሉእ ሓሳብና ኣሚንና ክንቅበሎ እዩ ዝግባእ። ከምቲ ሒዝናዮ ዘለና ክንሕዞ። ኣሜን። ከምኡ ዓይነት ምስ ዝመጽእ ግና መንፈስ እግዚኣብሔር እውን ምስ ዝኽሕዱ ሰባት ኣይነብርን። ስለዚ ሓደ ንመንፈስ ኣምላኽ ዘጥፍኦ ክሕደት እዩ። እቲ ካልኣይ ከኣ፣ ካልኣይ መንፈስ ኣምላኽ ካብ ደቂ ሰባት ክኸይድ ዝገብሮ ብቐጻልነት ኣብ ሓጢኣት ምስ እንጸንዕ እዩ። ብቐጻልነት ኣብ ሓጢኣት ምስ እንጸንዕ፣ ልብና ምስ ዝተርር፣ ኣምላኽ ደጋጊሙ ብቓሉን ብመንፈሱን ንንስሓ ጸዊዕና ክንሱ ምስማዕ ምስ እንኣቢ፣ ካብ ሓጢኣትና ከይንምለስ ንወቐሳ መንፈስ ቅዱስ ወይ ንርትዒ መንፈስ ቅዱስ ምስ እንጻረሮ፣ ብቐጻልነት ንመንፈስ ቅዱስ ምስ እነጉህዮ፣ ምስማዕ ምስ እንኣቢ መንፈስ ቅዱስ ክሓድገና ከም ዝኽእል ቃል ኣምላኽ ይነግረና። ኣብ ሮሜ ምዕራፍ 8 ካብ ጥቕሲ 12 ስጋዕ ጥቕሲ 13 እንተ ደኣ ርኢና፣ እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ ተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድዋ ኣይኮናን። እታ ክትነብሩ ምንባር ትብል ሃቢቹዋል፣ ከምዚ ወልፊ ኮይኑካ፣ ኣመል ኮይኑካ ክትገድፎ ዘይትኽእል፣ ደጋጊምካ፣ ደጋጊምካ ኣብ ዝሙት፣ ደጋጊምካ ኣብ ስርቂ፣ ደጋጊምካ ኣብ ሓሶት፣ ንወቐሳ መንፈስ ቅዱስ እምቢ እናበልካ፣ ስቕ ኢልካ እናቐጸልካ እንድሕር ኬድካ፣ ድሕሪ ክንደይ መጠንቀቕታን ድሕሪ ክንደይ እግዚኣብሔር ምዝራብን ኣብ ውሽጥኻ ዕረፍቲ ምሃብን ዕረፍቲ ምኽላእን እናቐጸለ፣ እናቐጸለ እንድሕር ከይዱ፣ መንፈስ እግዚኣብሔር እናሓደገካ፣ እናሓደገካ፣ እናሓደገካ እዩ ዝኸይድ። ኣብ ገላትያ እውን ከምኡ ኢሉና ኣሎ። ኣብ ገላትያ ምዕራፍ 5 ጥቕሲ 19፣ እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከም ዝመሰለ ካልእ እውን እዩ። እቶም ከምዚ ዝመሰለ ዝገብሩ፣ እታ ዝገብሩ ትብል ቃል ሃቢቹዋል፣ ሸተት ኢሎም፣ ተጋግዮም፣ ወዲቖም፣ ሰዲዖም ዘይኮነስ፣ እንታይ ደኣ ናብርኦም፣ ላይፍ ስታይል ናቶም ዝኾነ፣ ኩሉ ግዜ ዝገብርዎ፣ እዚኣቶም ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዋ ኣቐዲመ እብለኩም ኣለኹ ኢሉ ቃል ኣምላኽ ይነግረና። ስለዚ ሃቢቹዋል ዝኾነ ሓጢኣት ዘይንንስሓሉ፣ ዘይንገድፎ እንተ ደኣ ኮይንና፣ ብቐጻልነት ኣብኡ ንነብር፣ መመሊስና ኣብኡ ንኸይድ፣ ንኸይድ፣ ንኸይድ እንተ ኮይንና፣ ሓደ መዓልቲ እቲ ወቐሳ መንፈስ ቅዱስ እናሓደገና፣ እናደንዘዝና፣ እናደንዘዝና፣ እናጠፋእና ኢና ንኸይድ። ነዚ ምሳሌ ክኾነና እንተ ደኣ ደሊና፣ ህይወት ንጉስ ሳኦል ኣብነት ዝኾነና። ህይወት ንጉስ ሳኦል ብኣምላኽ ከም እተሓርየ ቃል ኣምላኽ ይነግረና። ንጉስ ሳኦል ብመን እዩ ተሓርዩ? ብኣምላኽ እዩ ተሓርዩ። መንፈስ ቅዱስ ድማ ኣብ ልዕሊኡ ከም ዝወረደ፣ ልቡ ድማ ብመንፈስ ቅዱስ ከም ተለወጠ ቃል ኣምላኽ ይነግረና። ሕርየት ኣምላኽ ኣብኡ ነይሩ። ጻውዒት ኣምላኽ ኣብኡ ነይሩ። እግዚኣብሔር ከኣ መንፈስ ቅዱስ መሊእዎ ነይሩ። ልቡ ለዊጡሉ ነይሩ። ኣብ ቀዳማይ ሳሙኤል ምዕራፍ 10 ጥቕሲ 6 ክንርኢ ከለና፣ መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ ንሳኦል ኢልዎ። ምሳታቶም ከኣ ክትንበ ኢኻ፣ ካልእ ሰብ ክትከውን ድማ ክትልወጥ ኢኻ። ኣሜን። ጥቕሲ 10፣ ናብታ ኹርባ ምስ ወጹ ድማ እንሆ እኩባት ነቢያት ተቐባበልዎ። መንፈስ ኣምላኽ ከኣ ኣብ ልዕሊኡ ወረደ እሞ ኣብ ማእከሎም ኮይኑ ተነበየ ሳኦል። ኮነ ድማ ንሳቶም እቶም ቀደም ዝፈልጥዎ ዝነበሩ ኩሎም እንሆ ምስ ነቢያት ኮይኑ ክንበ ምስ ረኣይዎ፣ እቲ ህዝቢ ንሓድሕዱ፣ "እዚ ኣብ ወዲ ቂስ ኣብ ሳኦል ኮይኑ ዘሎ እንታይ እዩ? ሳኦል እውን ዶ ምስ ነቢያት እዩ?" ፕሮፈሳይዝ ክገብር ጀሚሩ፣ ትንቢት ክዛረብ ጀሚሩ። መንፈስ እግዚኣብሔር ወሪድዎ፣ ፍጹም ኣምላኽ ህይወቱ ከም ዝለወጦ፣ ሓይሊ ከም ዘልበሶ፣ መንፈስ እግዚኣብሔር ከም ዝሓደሮ ይነግረና። ግናኸ ሳኦል ንሕርየቱ ከጽንዕ ኣይተጋደለን። ብስጋ ጥራይ እዩ ዝመላለስ ነይሩ። ንኣምላኽ ኣይተኣዘዞን። ብዘይ ምእዛዙ፣ ርእሱ ብምፍታው፣ ብቐጻልነት ነቲ ኣምላኽ ዝኣዘዞ ብምንዓቑ ግና መንፈስ እግዚኣብሔር ካብኡ ከም ዝረሓቐ፣ መንፈስ ሰይጣን ከም ዝሓደሮ ቃል ኣምላኽ ይነግረና። ማሕደር መንፈስ ቅዱስ ነይሩስ፣ ደሓር ግና ማሕደር ሰይጣን እዩ ኮይኑ። ኣብ ምዕራፍ 15 ንምንታይ ምኽንያት ኣምላኽ ከም ዝሓደጎ፣ መንፈስ ኣምላኽ ከም ዝሓደጎ እንተርኢና፣ ንኣምላኽ ምእዛዝ ፈጺሙ ስለ ዝኣበየ፣ ብስጋ ክመላለስ ስለ ዝጀመረ፣ መገዲ እግዚኣብሔር ገዲፉ ብመገዱ ነቲ ሓጢኣት ደጋጊሙ፣ ደጋጊሙ፣ ደጋጊሙ ኣብ ሳልሰይቲ ዓመቱ ንግስነቱ ምስ ጀመረ፣ ሓጢኣት ምግባር፣ ምእዛዝ ንኣምላኽ ምስ ኣበየ፣ ልቡ ምስ ኣትረረ፣ እናተረረ፣ እናተረረ፣ ንኣምላኽ እናነዓቖ፣ "ንዒቕካዮ ኢኻ" ኢልዎ ሳሙኤል። "ንኣምላኽስ ንዒቕካዮ፣ እንታይ ከይገብረኒ፣ ኣበይ ከይበጽሕ ዝብል ዓይነት መንፈስ ኢኻ ሒዝካ ዘለኻ። ኣምላኽ ንዒቕካዮ፣ ንዒቑካ ከኣ እዩ ሕጂ" ኢልዎ ደሓር። ስለዚ ኣብ 15 ሳሙኤል ከኣ ንእግዚኣብሔር ዝሓርር መስዋእትን መስዋእቲ ሕሩድን ካብ ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ሰብሒ ደዓውል ይበልጽ። ዕልወትሲ ሓጢኣትን ጥንቁልናን እዩ። ህልኽ ከኣ ምምላኽ ጣኦትን ትራፊምን እዩ። ህልኸኛ ኢኻ። ህልኽ ዘለዎ ልቢ ሒዝካ ትኸይድ ኣለኻ። ንኣምላኽ ምስማዕ ኣቢኻዮ እዩ። ዓመፀኛ ኢኻ። ብዓመፅ ጥራይ ትኸይድ ኣለኻ። እግዚኣብሔር ዝበለካ ሓዲግካስ ኣንጻሩ ትኸይድ ኣለኻ። ካብ ጠንቋሎ ኣይትሓይሽን ኢኻ። ጥንቁልና ንህልኽን ሓደ እዩ። ጠንቋላይን ህልኸኛንስ ሓደ እዮም። ጠንቋላይ ኣብ ቅድሚ ኣምላኽ ጽሉእ ከም ዝኾነስ፣ ህልኸኛ ከኣ ኣብ ቅድሚ ኣምላኽ፣ ምስ ኣምላኽ ዝተሃላለኽ ሰብ፣ ምስ ቃል ኣምላኽ ዝተሃላለኽ ሰብ ካብ ጠንቋላይ ኣይፍለን እዩ። ስለዚ ከምኡ ኢሉ፣ ንሱ ኸኣ ኣምላኽ ከይትነግስ ሕጂ ንዒቑካ እዩ። ምስማዕ ስለ ዝኣበኻ። ኣብ ምዕራፍ 16 ሽዑ እንተሪእና፣ ምዕራፍ 16 ጥቕሲ 14ን 15፣ መንፈስ እግዚኣብሔር ድማ ካብ ሳኦል ረሓቐ። መንፈስ እግዚኣብሔር ሓደጎ። እቲ ዝኸፍአ ነገር ኣብ ዓለም መንፈስ እግዚኣብሔር ክሓድገካ ከሎ። እዚኣ ኸኣ ተረዲኣቶ ዳዊት፣ "ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ ከኣ ደግፈኒ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኸኣ ኣይተሕድገኒ።" መንፈሱ ከይሓድገካ እቲ ዝዓበየ ዝኸፍአ ነገር ንሱ ስለ ዝኾነ፣ መንፈስ እግዚኣብሔር ድማ ካብ ሳኦል ረሓቐ። ካብ እግዚኣብሔር ከኣ ክፉእ መንፈስ ይሳቕዮ ነበረ። እቶም ገላውኡ ድማ ንሳኦል እንታይ ኢሎሞ? "እንሆ ካብ ኣምላኽ ዝመጸ ክፉእ መንፈስ ደኣ ይሳቕየካ ኣሎ" ኢሎም ይዛረቡ። እቲ ካብ ኣምላኽ ዝመጸ ክብል ከሎ ኣምላኽ ክፉእ መንፈስ ይህብ ማለት ኣይኮነን። ክፉእ መንፈስ ኣሎ፣ ኩሉ ግዜ ድሉው እዩ ክረኽበካ። ግና ኢዱ የልዕል እግዚኣብሔር። ኢዱ እንተልዒሉ፣ ሓለውኡ እንተልዒሉ፣ ህላውነቱ እንተልዒሉ ሲ you are exposed። ኣሕሊፉ ሂቡካ ማለት እዩ። ኣሕሊፉ ሂብዎ። ክፉእ መንፈስ ድማ የሳቕዮ ከም ዝነበረ፣ ክሳዕ ዝመውት ይሳቕይዎ። ክሳዕ ዝመውት። I don't know። ኣበይ ኮን ህሉ እንድዒ። እተሓርየ ናይ ኣምላኽ ሰብ ተባሂሉ፣ ቅቡእ ተባሂሉ እተጸውዐ እዩ ንጉስ ሳኦል። መወዳእትኡ ግን ኣብ ሕማቕ እዩ ወዲኡ። ስለ ዘይእዘዙን ህልኸኛታትን ኣመንቲ ተባሂሎም ኣብ ሓጢኣት ዝነብሩ እንተ ደኣ ኮይኖም፣ እቲ መንፈስ እግዚኣብሔር መመሊሱ ምስ ወቐሶም ከይሰምዕዎ እንድሕር ተሪፎም፣ እቲ መንፈስ ባዕሉ የልግስ እዩ ማለት እዩ። እቲ መንፈስ ምስ ኣልገሰ ግን ካልእ እዩ ዝኸውን ማለት እዩ። ካብዚ ከም ዘድሕነና። ስለዚ ኣማኒ ብትረት ልቢ ምስ ዝመላለስ መንፈስ ቅዱስ ካብኡ ክርሕቕ ይኽእል እዩ። ኣብ ክንዲ ካብ ብሓጢኣቱ ምንሳሕ ምምላስ ንሓጢኣቱ እንተ ደኣ ዝደጋግሞን ዘግድዶን ኮይኑ፣ ብቐጻሊ ንወቐሳ መንፈስ ቅዱስ፣ ንርትዒ መንፈስ ቅዱስ፣ ንዘለፋ ኣምላኽ ሸለል ምስ ዝብል፣ መንፈስ ቅዱስ ካብ ህይወቱ ክጠፍእ ክርሕቕ ይኽእል እዩ። ሓሊፉ ድማ ስሙ ካብ መዝገብ ህይወት ክድምሰስ ከም ዝኽእል ቃል ኣምላኽ የጠንቅቐና እዩ። ንሰምዕ ኢና፣ ኣብ ትምህርትታት መጽሓፍ ቅዱስ ኣሎ። በዓል ናይ ጆን ካልቪን ትምህርቲ እንተ ደኣ ርኢናዮ፣ እቶም ኣምላኽ ቀደም ዝጸውዖም፣ ቀደም ዝሓረዮም፣ ንዓቶም ኣጽደቖም፣ ንዓቶም ኣኽበሮም፣ ቅድሚ ምስራት ዓለም እዩ ሓርዩና። ስለ ዝሓረየና፣ if you are once saved፣ ሓንሳእ እንተ ድሒንካ፣ you will never lose እቲ ምድሓንካ ዝብል ትምህርቲ ኣሎ። መሰረቱ እውን ካብ መጽሓፍ ቅዱስ እዩ። ከምቲ ኣቐዲመ ዝበልኩኹም፣ መንፈስ ቅዱስ ክሓድገና ኢሉ ኣይኮነን ኣባና ዝመጽእ። ንዘለኣለም ኣባና ክሓድር፣ ንዘለኣለም ዝደሓንና ኮይንና ክንነብር እዩ እግዚኣብሔር ዝደሊ። እቲ ድላይ ፍጹም ፍቓድ ኣምላኽሲ፣ እቶም ዝደሓኑ ብህይወት ነይሮም ንዘለኣለም ክነብሩ እዩ። ግናኸ ንምድሓንና ዕሽሽ እንተበልናያሲ፣ መንፈስ ኣምላኽ ከኣ ገዲፍና ከም ዝኸይድ። እግዚኣብሔር ኣይኮነን ፍቓዱ ንሕና ክንጠፍእ። ባዕልና ብፍቓድና ኢና ነቲ መንፈስ እግዚኣብሔር ካብ ህይወትና እነብርሮ፣ እነልግሶ ማለት እዩ። ክልተ ነገር ክነግረኩም እሞ ብኣ ክንውድእ ኢና። ከም ሕቶ ጌርና እውን ክንሕዘን ይደሊ። ምድሓን ክልተ ጥቕሲ ኣለዋ እሞ ክልቲኤንስ እንታይ ከም ዝኾና ትርጉመን ርኢኹመን ምጹ። ኣብ ኤፌሶን ካልኣይ ምዕራፍ ካብ ጥቕሲ 8 ጀሚሩ ክሳዕ 9 እንታይ ይብለና? ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ብእምነት ብጸጋ ምድሓን ከም ዝርከብ ይነግረና። እታ ካልኣይቲ ጥቕሲ ኣብ ፊልጲ ምዕራፍ 2 ጥቕሲ 12ን ጥቕሲ 13ን ዘለዋ እየን። ክልቲኤን ከምዚ ዝቃረና እየን ዝመስላ። ኣብ ፊልጲ ምዕራፍ 2፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር፣ ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩምዎ፣ ምስ በለ፣ ብፍርሃትን ራዕድን ንምድሓንኩም ፈጽሙ። ብፍርሃትን ራዕድን ንምድሓንኩም ፈጽሙ ይብለና። ፈጽሙ ኣባና ከም ዝኾነ፣ ንሕና ብዛዕባና፣ ብዛዕባ ምድሓንናስ ሓላፍነት ክንወስድ ይዛረበና። ኣብቲ ካልኣይ ጥቕሲ ኣብ ፊልጲ፣ ኣብ ቀዳማይ ጥቕሲ ኣብ ኤፌሶን ዝረኣናዮ ግና፣ ካባኻትኩም ከይትምክሑ ካብ ግብሪ ኣይኮነን፣ ካባኻትኩም ኣይኮነን፣ ዝደሓንኩምሉ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት እዩ እምበር፣ ንስኻትኩም ዝገበርኩሞን ትገብርዎን ነገር የብልኩምን ይብለና ኣሎ። ከመይ ጌርና ነዚ ክልተ ጥቕሲ እዚ ነተዓርቆ? መጽሓፍ ቅዱስ ንሓድሕዱ እንታይ ኣይከውንን እዩ? ኣይጋጮን እዩ እሞ፣ የቤት ስራ፣ ሆምወርክ፣ ዕዮ ገዛ፣ እዚኤን ክልቲኤን ጥቕሲ ኣወሃሂድና እንታይ ይዛረብ ከም ዘሎ ክንሪኤን ይደሊ። ንሎም መዓልቲ ኣብዚ ክንውድእ ኢና። እግዚኣብሔር ይባርኽኩም። እታ ድሕሪኣ ዘላ ኣብ ካልኣይ መዓልቲ ንቕጽላ፣ እታ ምስጢር ትብል ኣብ ግብረ ሃዋርያት 6:7 ዘላ፣ ጎይታናን መድሓኒናን የሱስ ክርስቶስ ምስ ደቂ መዛሙርቱ እተዘራረቦ ነገር ክንርኢ ኢና። ክብሪ ንኣምላኽ ይኹን።